قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. آيات الله حمتني، غمرتني بالبركات. ሕጂ ተድሪብ ል11 ከይኣተና ክብሎ ዝደሊ በስ ንክትዝክርዎ፣ ኩሉ ሻዕ እቲ ሓርፍ ዓን ኮይኑ ፊ ኮይኑ ሓርፍ ክልተ ዓይነት ሓርፍ ኣሎ። ሓርፍ ኣብ ሽም ክኣቱ እንከሎ ነቲ ሽም፣ እቲ ኣኽር ሓርፍ ወይ ኣኽር ናይ መጨረሽታ ሓርፍ እቲ ሓረካት ናቱ። ሓረካት ማለት እንታይ? ከስራ ድዩ፣ ፈትሓ ድዩ፣ ደማ ድዩ፣ ስኩን ድዩ ዝብል እቲ ሓርፍ እዩ ዝቆጻጸሮ። ከምዚ ማግኔት፣ ሕጂ ሴይ ፎር ኤግዛምፕል ማግኔት ኣምጺኻ ንዝኾነ ሓጺን ጥቓኻ ዘሎ የማን ጸጋም ገለ ተብሎ ምሽ ካብቲ ዝነበሮ ስቴሽን። መሰለን ሕጂ ማግኔት ኣምጽየ ነቲ መርፍእ እንተ ደኣ ኣምጽየ፣ ማግኔት ጥቕኡ እንተምጽየ ንየማን እንተቢለየ ንየማን ክኸይድ እዩ እቲ መርፍእ፣ ንጸጋም እንተቢለየ ንጸጋም ክኸውን እዩ። ሕጂ እቲ ማግኔት ከም ሓርፊ ጀር ማለት እዩ። እቲ ሽም ግን እቲ ማግኔት እዩ ዝቆጻጸሮ መጨረሽቱ። የማን ድዩ ከስራ ድዩ ዝህቦ ዘሎ፣ ወላ ፈትሓ ድዩ ዝህቦ ዘሎ፣ ወላ ደማ ዝህቦ ዘሎ፣ እቲ ሓርፍ እዩ ዝቆጻጸሮ። ሕጂ እቲ ሓርፍ በብዓይነት ኣሎ። ገሊኡ ኣትዩ ጀር ዝህብ ኣሎ፣ ከስራ ዝህብ ኣሎ፣ ሽዑ ሓርፊ ጀር ንብሎ። ገሊኡ ኣብ ሽም ኣትዩ ስኩን ዝህብ ኣሎ፣ ነቲ ሽም ኣብ ስኩን፣ ኣብ መጨረሽኡ ስኩን ዝገብሮ ኣሎ። ንዑ ነቲ ሓርፍ እንታይ ንብሎ? ሓርፊ ጀዝም ንብሎ። ጀዝም ማለት ስኩን ማለት እዩ። ገሊኡ ድማ ኣትዩ ነቲ ሽም ደማ ዝህቦ ኣሎ። ሕጂ እቲ ሓርፍ፣ ሓርፊ ጀር እንተ ኢለ ኩሉ ሻዕ ማለት ከስራ ዝህብ ሓርፊ፣ ከም ማግኔት ግን ንከስራ ገጹ ዝወስድ እዩ። እንተ ደኣ ለም፣ ከምዚ ዓይነት ለም ኣሎ፣ ሓደ ሓርፍ ኣሎ ለም ዝበሃል። ለም ኩሉ ሻዕ ነቲ እንታይ ሽሙ ስኩን እዩ ዝህቦ። ለም ድማ ፈትሓ እዩ ዝህቦ። ሕጂ ክመጽእ እዩ። እቲ ሓርፍ ከም ማግኔት ንውሰዶ። ማግኔት ኮይኑ ነቲ ሓጺን ወይ ነቲ መርፍእ ቅድሚኡ ዘሎ ላዕልን ታሕትን ዘብሎ ወይ ድማ ከስራ ወይ ፈትሓ ዝህቦ እቲ ሓርፍ እዩ። ሕጂ ነቲ ሓርፍ እንታይ ንብሎ? ሓርፍ ዓምል፣ እቲ ዝሰርሕ። ገሊኡ ኣሎ ሓርፍ ናብቲ ሽም ኣትዩ ወላ ሓንቲ ዘይገብር፣ ጀስት ንፎርማ ገለ ዝኣቱ ግን፣ እንታይ ሽሙ፣ ነቲ ሓረካት ናይ ሽም ዘይቅይር ኣሎ። ግን ንሱ ውሑድ እዩ፣ ቨሪ ሓደ ክልተ እዩ። መብዛሕትኡ ግን እንታይ ሽሙ፣ ነቲ መጨረሽታ ሓርፍ ናይ ሽም ዝቆጻጸር ንሱ እዩ፣ እቲ ሓርፍ እዩ። ነቲ ሽም ከም ማግኔት ማለት ንውሰዶ። ጀስት ፍክራ ዓማ ክመጽእ ኢላ ብዙሕ ኣሎ ኣብቲ ደርስ ዝረኣኽዎ እቲ ናይ ዝመጽእ ዘሎ በብዓይነቱ ከምጽእ እዩ ናይቲ ሕሩፍ። ሕጂ ንፍለጦ እንታይ እቲ ሓርፍ ከም ማግኔት ነቲ መጨረሽታ ናይቲ ዎርድ ዝቃየር ንሱ እዩ። التدريب ال11. كون كلمات كالمثال. ከውን ኢልና እንታይ ማለት እዩ? ከውን ማለት መስርት፣ ከሊማት፣ ከሊማ ዘይኮነት ከሊማት፣ ሕጂ ፕሉራል ቃላት። ከሊማ እንተኾይና ሓንቲ እያ። ከሊማት እንታይ ገይርዋ ኣሎ? እቲኣ ከሊማ ዝነበረት ኣለፍ ወሲኹ፣ ነዚኣ ታእ መርቡጣ ዝነበረት ታእ መፍቱሓ ገይርዋ። ከውን ከሊማት፣ መስርት ቃላት፣ ከልሚሳል፣ ከምዚ ምሳሌ ሕጂ መጺኡ ዘሎ። ከል፣ ካ ማለት ከምዚ ምሳሌ። ከውን ከሊማት ከልሚሳል። እዚ ክልተ ነጥቢ ገይሩ ዘሎ ማለት ከልሚሳል ኣልኣቲ፣ ዝስዕብ ዘሎ ሚሳል ማለት እዩ። ሚሳል ምሳሌ ማለት እዩ። ከውን ማለት መስርት። ከውን ከሊማትን ከልሚሳል። ሓደ ሚሳል ሂቡና፣ ዳል ስኩን ሂቡና፣ ኻእ ፈትሓ ሂቡና፣ ሚም ፈትሓ፣ ላም ድማ ስኩን ማለት እዩ። እንተ ደኣ ወላ ሓንቲ ነገር እንተዘየለ ስኩን ከም ስኩን ክቆጽሮ እዩ። ነዚ ሕጂ ዳል ስኩን፣ ኻእ፣ ሚም፣ ቀዳማይ ነገር ብዳል ብስኩን ክጅምር ኣይክእልን እየ ብዓረብ። ፈጺሙ ብስኩን ክትጅምር ኣይትኽእልን ኢኻ ዝኾነ ሓርፍ። ናይ ግድን ወይ ፈትሓ ወይ ከስራ ወይ ድማ ብኡ ክጅምር ኣለኒ፣ ዳሕራይ ናብኡ ጠጠው ክብል ይኽእል እዩ። ሕጂ ከምዚ ሂብኒ። ካብዚ ምሳሌ እዚ መስርት እንዳረኣኻ ማለት እዩ። መስርት ዘረባ ወይ ቃል። ዳል፣ ኻእ፣ ሚም፣ ላም ኣብዚ ሕጂ ምሳሌ ንሱ ሶልቭ ገይርዎ ኣሎ። መድኸል ኢልዎ ነዚ። መድኸል ንሚም ቀዳማይ ትምጽእዋ እናለት፣ ዳሕራይ ብስኩን ስለ ዘይጅምር ስኩን ካልኣይቲ ኮይና መድ ኢለ፣ ዳሕራይ ኻእ ሳልሰይቲ፣ ዳሕራይ ላም ድማ እናለት መድኸል። መድኸል ማለት ኢንትራንስ ወይ መእተዊ፣ መድኸል። ኣብዚ ከምዚ ፋሕ ኣቢልዎ ነይሩ፣ ወላ እቲ ሓርፍ ፈላልይዎ ነይሩ። እቲ ከስራ ድማ ከከም ዘሎ ሂብኒ ኣሎ። ግን ኣነ ሰንስ ክገብር ኣለኒ። መድኸል። ድኸመል ነይራ። ድኸመለ ነይራ። መድኸል። ሕጂ እዚ ምሳሌ ሂብኒ ሶልቭ ገይርዎ። ኣነ ብኸምኡ ክቕፅል ሕጂ። እናሃለ ራ፣ ያ፣ ቃፍ፣ ባእ ሂብኒ ኣሎ። أنا ختمة. تفضل. قريب. قريب، ما شاء الله. ቃፍ ጀሚርካ፣ ራ፣ ቃፍ ፈትሓ። ኦኬ፣ قريب። يا ريت እንታይ ሽሙ ኣብ ወሊድ تستهج። ቃፍ። قاف فتحة. أيوة، قاف فتحة، قا. راء كسرة. قا، راء كسرة، قري. قريب. باء ድማ سكون. ኖ፣ ቀሪ፣ ራእ ከስራ ኢልካ ክልተ ኣምፂኻ ኣለኻ። ቃፍ ወራእ ኣምፂኻ። ዳሕራይ ከ እንታይ ይመፅእ? መስሓቢ። ያ፣ ኣይዋ፣ ያ መስሓቢ፣ ያ ቀሪ። መስሓቢ፣ ቀሪብ። ዳሕራይ ባእ ድማ ባእ ስኩን። ስኩን፣ ቀሪብ። ማሻኣላህ፣ ማሻኣላህ። ቀሪብ። ቀሪብ ማለት እንታይ? ቀረባ። ቀረባ። እንታይ ዓይነት ዘርፍ እዩ? ዘርፍ መካን። ዘርፍ መካን። ማሻኣላህ። ኣብዚ ኸ ሕጂ ካፍ ፈትሓ፣ ኑን፣ ኣሌፍ መስሓቢ፣ ሚም ፈትሓ። መን ይሰርሓለይ ነዚኣ ፋሕ ኢላ ዘላ ቃል? ኣነ ክፍትን? تفضلي. ኦኬ። ሚም ፈትሓ። ሚም ፈትሓ። ኣሊፍ። ኣሌፍ። ካፍ ፈትሓ። ኦኬ። ሚም ፈትሓ፣ ካፍ ፈትሓ፣ መካ። መካ ኢለ፣ ዳሕራይ ከ? ደሓር ኣሊፍ። መካ፣ ኦኬ። ኣሌፍ እንተምፅየ እንታይ ክብል እየ? ከም ፈትሓ ኢና ነንብባ። እወ፣ ከመይ ገይረ ክንብባ እየ? መካ። መካን። ኣይዋ፣ መካ። ኦኬ፣ እዚኣ ኣሌፍ እያ ተብላ ዘላ። መካን። صح. ኣይዋ፣ ዳሕራይ? ኑን። ኑን፣ ማሻኣላህ። መካን። መካን ማለት እንታይ እዩ? ቦታ። ቦታ። ማሻኣላህ። ሽም ድዩ ወላ ፍዕል? ሽም። ሽም፣ መካን። ኦኬ። ማሻኣላህ። ሓቀይ ዶ? እወ፣ ማሻኣላህ። መካን። ማሻኣላህ። ሚም ፈትሓ፣ ካፍ ድሕሪኣ፣ ሓፃር ፈትሓ፣ ሓፃር ፈትሓ። መካ። ዳሕራይ ግን ነዋሕ ኣሌፍ መፅያ፣ መካ፣ መካን። ኣብዚ ኸ ሕጂ ታእ ኣላ፣ ካፍ ስኩን፣ ሚም ፈትሓ፣ ባእ። ኣነ ክፍትን? تفضلي. ሚም። ሚም። ፈትሓ። ሚም ፈትሓ። ካፍ ስኩን። ኦኬ፣ ኣንብብለይ። መክ። ታእ። ኖ፣ መክ፣ ኦኬ፣ መክ፣ ዳሕራይ ከ? መክተብ። መክተብ፣ ማሻኣላህ። خلاص. ታእ፣ መክተብ፣ ፈትሓ። ኣይዋ። ባእ ስኩን። ኣይዋ። መክተብ። መክተብ፣ ማሻኣላህ። መክተብ ማለት እንታይ? ላይብረሪ ወይ ወይ መክተብ። መፅሓፍ ቦታ። ኣይዋ፣ ማሻኣላህ። ኣብዚ ኸ ሕጂ ራእ ከስራ፣ ኣሌፍ፣ ሺን ፈትሓ፣ ዓይን። መን ይዓየለይ እዚኣ? መን ይሰርሓ እዚኣ? ከውን ስለ ዝበለ መስርት። ሪጋ እያ ሕጂ ምሽ? تفضل. الشارع. ሺን ፈትሓ። ኣይዋ። ኣሊፍ መስሓቢ ናይቲኣ ሻ። ኣይዋ። ሻ። ራእ ድማ ሻርዕ። ሻርዕ። ከስራ፣ ዒን ስኩን። ስኩን። ሻርዕ። ማሻኣላህ። ሻርዕ እንታይ ማለት እዩ? ሽም እዩ እዚ፣ ጎደና ማለት። ጎደና ማለት እዩ። ማሻኣላህ፣ ማሻኣላህ። ኣብዚ ኸ ሕጂ ኻእ፣ ጣእ ስኩን፣ ሚም ፈትሓ፣ ባእ ፈትሓ። ኣነ ክፍትና? تفضل. መጥበኽ። ማሻኣላህ፣ ማሻኣላህ። ሕጂ ነቲ ለስ ኣድቫንቴጅ ዝኾነ ኣንብብሉ፣ ሓባ ሓባ ጌርክ። ሚም ፈትሓ። ሚም ፈትሓ። ባእ ፈትሓ። ሚም ፈትሓ፣ ኖ፣ ሚም ፈትሓ፣ ባእ ፈትሓ እንተተኾይኑ፣ ማባ ትብል ኣለኺ። ላ፣ ሚም ፈትሓ። ኣይዋ፣ ኣዚፍ ላይ ከምዚ ትፅሕፍያ ዘለኺ። ሚም ፈትሓ። እወ፣ ሚም ፈትሓ፣ ጣእ ስኩን። ኣይዋ። ባእ ፈትሓ። መጥ፣ ባእ። መጥ፣ መጥ፣ ባእ፣ ኻእ ስኩን፣ መጥበኽ። መጥበኽ፣ ማሻኣላህ። ሚም ፈትሓ፣ ጣእ ስኩን፣ መጥ፣ ባእ፣ ኦኬ። መጥ። ቀዳመይቲ ሚም መፅያ፣ ካልኣይቲ ጣእ መፅያ፣ ሳልሰይቲ ባእ መፅያ፣ ኣይዋ። ራብዓይቲ ኻእ መፅያ። ራብዐይቲ ኻእ መፅያ። ማሻኣላህ። መጥበኽ። ሕጂ ዋድሕ እንተዘይኮይኑ፣ ዋላ ካልእ ከማ ንሕና ባዕልና ፕራክቲስ ክንገብሮ ንኽእል ኢና። ኣብዚ ሕጂ ፀሓፉ ማለት እዩ። ቦታ ስለ ዘየለ እምበር፣ እንተ ደኣ ደፍተር ኣሎ፣ ንፅሕፍ ንኽእል ኢና። ሕጂ እቲ ሕቶ እንታይ? ሙሂም እቲ ሕቶ ክንፈልጥ። ከውን كلمات كالمثال መስርት ቃላት ከምቲ ኣብ ምሳሌ ዘሎ كالمثال كون كلمات كالمثال። እዚ ሕጂ ሓሊኡ ወዲኡ። التدريب الثاني عشر، التدريب الثاني عشر መበል 12 ተድሪብ ወይ ምልማድ። سبورة مقعد مساحة مكتبة محطة ثلاجة يأكل سجادة حمال موز ثريا سكين شوكة سبورة። እዚ ሕጂ I think ኢንትሮዳክሽን ኣይሓተተን፣ እንታይ ገለ ግበሩ ኣይበለን፣ ግን ካብቲ ዝሓለፈ ከም اقرأ ማለት እዩ። ኣንቢብና እቲ ማዕና ክንፈልጥ ኢና። ወዳሕራይ ኣብዚ ፀሓፍዎ ማለት እዩ። እዚ ዳት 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 ማለት ናይ ምፅሓፍ እንታይ ሽሙ እዩ፣ ንፅሕፎ ማለት እዩ። ሕጂ ክንፅሕፎ ኣብዚ ኣይንኽእልን ኢና፣ ግን እቲ ንኽእሎ እንታይ ከነንብብ ኢና። تفضل، من يقرأ هذا؟ ሕጂ መብዛሕትኡ ሸዳ ኣለዎ። እዚ ሕጂ ፕራክቲስ ናይ ሸዳ እዩ። ኣነ ከንብብ። تفضل. سبورة، سبورة. أيوة. مقعد. مساحة. مكتبة. أيوة. محطة. ثلاجة. أيوة. يأكل. سجادة. حمال. موز. ثريا. سكينة. شوكة. أيوة. سبورة. سبورة. ما شاء الله. ሕጂ ካብዚ ዝረኣናዮ سبورة مقعد مساحة ኩሉ ሽም እዩ። ንምንታይ ሽም ተንዊን ኣለዎ። ዓላማ ናይ ሽም ከም ዝበልናዮ ኣርባዕተ ሓሙሽተ ዓላማ ወሲድና ነርና ቅድሚ ሕጂ። ሓደ ካብኡ ኣሊፍ ላም እንተ ደኣ ቅድሚኡ መፂኡ ሽም ማለት እዩ። ሓርፊ ጀር ቅድሚኡ እንተ መፂኡ ሽም ማለት እዩ። እንተ ደኣ ሓርፊ ጀር የለን ወይ ኣሊፍ ላም የለን እንታይ ክርኢ ኣለኒ? ናይ ግድን ተንዊን ክርኢ ኣለኒ። ተንዊን እንተለዎ ሽም እዩ ድማ። እቲ ተንዊን ኣብ ሽም ጥራይ ዝኣቱ፣ ኣብ ፍዕል ኣይኣቱን እዩ። سبورة مقعد مساحة። ተንዊን ማለት ናይ ኑን ድምፂ ይመፅእ ኣሎ፣ ኑን ከይፀሓፍኩ ጀስት ክልተ ደማ ወይ ክልተ ፈትሓ ወይ ገለ እንዳገበርኩ ንሱ እዩ ተንዊን ማለት። ቱን፣ እዚኣ ቱን ኑን ድምፂ ናይ ኑን ዝሰምዓ ዘለኹ ከይፀሓፍኩዋ ክልተ ደማ ስለ ዝገበርኩ እዩ። ነዚ ሕጂ ተንዊን ንብሎ። سبورة مقعد مساحة مكتبة ቱን ቱን ቱን፣ እዚ ተንዊን ይበሃል። ተንዊን ኑን ዘይትፅሕፋ ግን ትሰምዓ፣ ግን ከክንዲ ኑን ምፅሓፍ ክልተ ደማ ምግባር ወይ ክልተ ፈትሓ ወይ ክልተ ከስራ ምግባር እዩ። እዚ ተንዊን ይበሃል። ሕጂ ኣብዚ ሕጂ ኩሉ ሽም እዩ ተንዊን ስለ ዘለዎ። سبورة مقعد مساحة مكتبة محطة ثلاجة። ኣብዚ ኸ يأكل يأكلون ኣይበልኩን፣ لأنه ተንዊን ኣይኣትዎን እዩ። እዚ እንታይ እዩ? እዚ እንታይ ዓይነት እዩ? ካብቲ ናይ أنواع الكلمة፣ ፍዕል እዩ። ፍዕል ምዃኑ لأنه ተንዊን ኣይኣትዎን እዩ። يأكلون ኣይበልኩን፣ يأكل ጥራይ። እዚ ግን سجادة حمال፣ ሕጂ ሓደ ፍዕል ጥራይ ኣሎ ካብዚታት ኩሉ፣ لأنه ዓላማ ናቱ የለን። حمال موز ثريا سكين شوكة سبورة። سبورة ሰሌዳ፣ مقعد ምን ሽሙ ኮፍ መበሊ ወንበር፣ مساحة ድማ መደምሰስ ናይ ሰሌዳ፣ مكتبة ጣውላ ወይ ላይብረሪ፣ محطة ኣውቶቡስ ጠጠው ትብለሉ ቦታ፣ ثلاجة ተላጃ መዝሓሊ፣ يأكل ይበልዕ፣ سجادة መስገዲ፣ حمال ተሰካሚ ወይ ድማ ተካባኖ፣ موز በናና፣ ثريا ልቺ፣ እዚ ሻንድሌር ብዙሕ ልቺ ዝሓዘ፣ سكين ካራ፣ شوكة ምን ሽሙ ፋርኬታ፣ سبورة፣ እዚኣ سبورة طبعا ደጊሞ ኣሎ፣ ሰሌዳ ማለት እዩ። ማሻኣላህ። ሕጂ ፈሊጥና ኣለና። እዚ ናይ መፅሓፍ። السلام عليكم. وعليكم السلام ورحمة الله وبركاته. ሕቶ ኣለኒ። ሕጂ ተመለስና ኣብቲ ኣብ ዓብደላ ከንብቦ ዝጸንሐ። እዚ እንታይ ዝተብሂለ ክልተ ዓይነት ክቐርእ ከሎ ክልተ ዓይነት ይብል ኣሎ። ገሊኡ ደማ፣ ገሊኡ ድማ ዳብል ደማ። ሰቡረቱን ይብል ንገሊኡ፣ ንገሊኡ ድማኒ ሰቡረቱ። ሕጂ እቲ ፍልልይ እንታይ እዩ? ኣየናይ ቁኑዕ ከተንብቦ ከለኻ? ሰቡረቱን ምባል ትሓይሽ ወይስ ሰቡረቱ? ኖ፣ ወይ ብተንዊን ክኸውን ኣለዎ ወይ ብደይ ተንዊን ጠጠው ትብል። ያኒ ወይ ሰቡረቱን ክብል ኣለኒ ወይ ድማ ሰቡራ። ብደይ ደማ፣ ወይ ክልተ ደማ ወይ ብደይ ከምዚ ጠጠው ክብል ከምዚ መቅዓዱን ወይ ድማ መቅዓድ። ንምንታይ ክልተ ደማ? ንምንታይ ሓንቲ ዘይኮነት? ክልተ ደማ لأنه تنوين ሰቡረቱን መቅዓዱን። لأنه እቲ ንበይኑ እንተ ደኣ መፅዩ፣ ሕጂ ቱ ደማ፣ ሓንቲ ደማ እንተኮይና ናይ ግድን ቅድሚኡ ገለ ነገር ክመፅእ ኣለዎ፣ ወይ ፍዕል ወይ ሙብተዳ ወይ ገለ ክኸውን ኣለዎ ኣብ ሴንተንስስ። ኦኬ። እንተ ደኣ ጀስ ሕጂ ቃል ብቃል ስለ ዘንብቦ ዘለኹ፣ ሽም ድዩ ወላ ሽም ዘይ ምዃኑ በቲ ዓላማ ናይ ተንዊን እየ ዝፈልጦ። ሰብ ኦኬ። ኣራይት፣ ሕጂ ሰቡረቱን መቅዓዱን ወይ ሰቡራ ክብል እየ ጠጠው ኢለ፣ ላኑ ስለ ዝፈልጦ። ግን ዘይፈልጥ ናይ ግድን ሰቡረቱን መቅዓዱን ክብሎ እየ። ንምንታይ? ለኣኑ ሽም ምዃኑ ብኸመይ ክፈልጦ እዩ? ብደማ ይፈልጦን እዩ። ደማ ወይ ከስራ ኣብ ብዙሕ ነገራት ክኣቱ ክእል እዩ። ግን እቲ ተንዊን ምስ ሽም ጥራይ እዩ ዝኸይድ። ሕጂ እዚ ሽም ምዃኑን ዘይምዃኑን ክንፈልጥ ኢና። መሓጠቱን ሰላጀቱን ንብል ዘለና። ኣብዚ ግን ያእኩሉ ምስ መፀ እንሀለ ያእኩሉ ሕጂ ደማ ኣለዎ። ያእኩሉ ደማ ኣለዎ፣ ግን ተንዊን የብሉን። ደማ ኣለዎ ግን ፍዕል እዩ። ሰቡረቱ ሕጂ ደማ ኣለዎ፣ እዚ ድማ ያእኩሉ ደማ ኣለዎ። እንታይ ሓቲትክኒ ሕጂ እዚ ደማ ኣለዎ፣ እዚ ደማ ኣለዎ፣ ከመይ ገይረ ክፈልጥ ኣየናይ ፍዕል ኣየናይ ሽም ምዃኑ እንተ ደኣ ኢልክኒ፣ ኦኬ ክብለኪ እየ። ሰቡረቱን እንተኮይኑ ተንዊን እንተለዎ ሽም እዩ። ሓንቲ ደማ እንተለዎ ግን ሽም ክኸውን ይኽእል እዩ ወይ ድማ ፍዕል ክኸውን ይኽእል እዩ። ሕጂ ነቲ ኮንፊውዥን ከጥፍእ ብሓንቲ ደማ ጥራይ ጠጠው ኣይብልን እየ። ለኣኑ ያእኩሉ ወሰላጀቱ ኩሉ ቱ ቱ ኣለዎ። እዚኣ ሰላጀቱን ክትኸውን ኣለዋ፣ እዚኣ ግን ያእኩሉ ብሓንቲ። ጽቡቕ ሕቶ እዩ። በስ እቲ ተንዊን ንምንታይ ንብል ኣለና? ለኣኑ ሽም ምዃኑ ክንገልጽ። ሕጂ እዚ ጸሓፉ ማለት እዩ። እቲ ስፔስ ገለ ገዲፉልና ዘሎ ንጽሕፎ ማለት እዩ። እዚታት ኩሉ ዝሓለፈ። ሕጂ ናይ ተንዊን ሂቡና። ርኢኹም ንሱ እቲ ግራጅዋሊ የምጽሉ። ሕጂ እዚ ብተንዊን ሰቡረቱን መቅዓዱን ገለገለ ስለ ዝበልና ቱ ተንብል ሓንቲ መሓጠቱ ተዝብል እዚኣ መሓጠቱ እያ፣ እዚኣ ድማ ያእኩል እያ። ኩሉ ብደማ ብደማ ተወዲኡ ኣሎ። ከመይ ገይረ ክፈልጥ እንታይ እዚ እንታይ እዚ? ናይ ግድን ፍዕል ተንዊን ኣይወስድን እዩ። ያእኩሉን ኣይብልን እየ። ያእኩሉ ሓንቲ እያ። እዚኣ ግን ቱን ክብል ይኽእል እየ ሽም ምዃኑ። ሓደ ሕጂ እቲ ዓላማ ናይ ሽም ተንዊን ክኣትዎ ኣለዎ። ሓደ ካልኣይ ዓላማ ናይ ሽም ድማ እንሀለ ኣሌፍ ላም ክኣትዎ ኣለዎ ኣብ መጀመርያ። ተንዊን ኣብ መጨረሽታ እዩ ኩሉ ሻዕ ዝመጽእ። ኣሌፍ ላም ኣብ قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. آيات الله حمتني، غمرتني بالبركات، تحفظني من همزات الشيطان ومن زلات. آيات الله حمتني، غمرتني بالبركات، تحفظني من همزات الشيطان ومن زلات. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. إن القرآن لنور يتفجر في جنباتي، يرفعني عند مليك الخلق لأعلى الدرجات. إن القرآن لنور يتفجر في جنباتي، يرفعني عند مليك الخلق لأعلى الدرجات. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. قرآني نبض حياتي، قرآني طهر ذاتي، قرآني عصمة أمري، قرآني طوق نجاتي. إن القرآن أنيس لفؤادي في أزماتي، يمنحني الصبر على ما قد ألقى من عثراتي. إن القرآن أنيس لفؤادي في أزماتي، يمنحني الصبر على ما